ብተወሳኺ ግን ኣብ ካልኦት ግዝኣታት ኣሜሪካ እውን ብሰፊሑ ተኸቢሩ እዩ። ናብ ከባቢ 21 ግዝኣታት ኣሜሪካ እየን ኣኸቢረንኦ። ኣብ ቶሮንቶ እውን ተኸቢሩ እዩ ኣብ ካናዳ። ስለዚ ኣዝዩ ዝደመቐ እዩ ነይሩ። እቲ መንእሰይ ወለዶ ካብቲ ዝሓለፈ ትውልዲ ዝወርሶም ናይ ፅንዓትን ተወፋይነትን መንፈሳት ኣለዉ። ኮይኑ ግን ናይ ባዕሉ ዝኾኑ ከዓ ኣሳይመንትስ ኣለዎ፣ ዕዮታት ኣለዎ ነዚ መንእሰይ። ብቐዳምነት ከም ንሪኦ ያው ኣብ ወፃእ ዘሎ ምንቅስቓስ ኣዝዩ ብሚድያ ዝተሓገዘ ኣብ ሕብረተሰብና ዝግበር ናይ ፕሮፓጋንዳ ስራሕቲ ነይሩ። ነዚ ንምምካት መንእሰይ ብፍላይ ምስ መንነት ትግራዋይነት ተተሓሒዙ ሓደ ሓደ ስራሕቲ እንዳሰርሐ መፂኡ እዩ። ብናይ ባዕሉ ተበግሶ ማለት እዩ። ነዚ ተበግሶ እዚ ተጠናኺሩ ክቕፅል ለካቲት ከም ሓደ ናይቲ ሞመንተም ወይ ከዓ ናይቲ ከይዲ ክንብሎ ንኽእል ኢና። ናብ ዝለዓለ ደረጃ ብርኪ ክብ ክብል ኣብ ምግባር ዓብዪ ኣስተዋፅኦ ኣለዎ ዝብል እምነት ኣለኒ። ኣብቲ ኣዳራሽ እውን ከም ዝረኣናዮ፣ ኣብቲ መግለፅታት እውን ካብ ማሕበራት ዝቐረበ፣ ካብ ተወከልቲ ናይ ውድባት ኢህወደግ፣ ከምኡ እውን ካብ ኤምባሲ ኢትዮጵያ ከም ዝተረዳእናዮ፣ እዚ እዋን እዚ ያው ናይ ልምዓት እዋን እዩ። ዝሓሸ ቁጠባ ንፈጥረሉ ብክልል ይኹን ብደረጃ ሃገር ማለት እዩ። ስለዚ ኣብዚ እቲ መንእሰይ ንጡፍ ክኸውን ብማሕበራት እውን ፃውዒት ቀሪቡሉ ኣሎ። ኣብ ልምዓት ተሳታፊ ኮይኑ ዓርሱ ተጠቃሚ ክኸውን። ብተወሳኺ ከዓ ኣብ ዝተፈላለዩ በብድሌቱ ማለት እዩ፣ ማሕበራት ኣትዩ ውዳበታቱ ከጠናኽር፣ ተሓባቢሩ ክሰርሕ፣ ብፍላይ ሓድነት ተጋሩ መናእሰይ ኣብ ምጥንኻር ክሰርሕ ከም ዘለዎ ኣብኡ እውን ኣብቲ መድረኽ ርኢና ኢና ማለት እዩ። መናእሰይ ተጋሩ ካብ ዝኾነ እዋን ንላዕሊ ብድሌቶም ብተበግሶ መፂኦም ነቲ በዓል ዘድመቕሉ ነይሩ ክንብል ንኽእል። ካብዚ ብተወሳኺ እዚ እዋን ከምቲ ሕሉፋት ዝነበሩ ወለዶታት ያው ዘካየድዎ ቃልሲ ዓይነት ኣይኮነን እቲ ሕዚ ዘሎ ቃልሲ። እቲ ሕዚ ዘሎ ቃልሲ እንታይ እዩ? ቃልሲ ኢልና እንተገሊፅናዮ ማለት እዩ። ተማሂርካ ዓርስኻ ምልዋጥ፣ ዝሓሸ ናይ ኢኮኖሚያዊ ተረባሕነት ክህልወካ ምፅዓር፣ በትኽክለኛ ቅኑዕ ዝኾነ መንገዲ ማለት እዩ። ኣብ ልዕሊ እዚ ከዓ ንዓድኻ፣ ንህዝብኻ ብጣዕሚ ግዱስ ኮይንካ ምስራሕ እዩ እቲ ካሊእ ነጥቢ ማለት እዩ። ኣብ ሓደ እዋን ኣዝዩ ናይ ስልጣነ ጫፍ ዝበሃል፣ ዝለዓለ ጫፍ ትብሎ ማለት እዩ፣ በፃብዕቲ ዝቑፀራ ናይ ዓለምና ስልጣነታት ሓደ ዝነበረ ህዝቢ እዩ። ኮይኑ ግን ኣብ ሓደ እዋን ከዓ ኣዝዩ ብዝኸፍአ ኩነታት ህልውንኡ ኣብ ሓደጋ ኣትዩ ዝነበረ ህዝቢ እውን እዩ። ስደት፣ ምብትታን፣ ድርቂ፣ ኣብ ልዕሊ ጭቆና ተወሲኽዎ ጨፍጫፊ ዝኾነ ስርዓት ማለት እዩ። ኣንጻር እቲ መንነት ዝተለዓሉ ሓይልታት ከብርስዎ ዝተለዓሉ እዋን እውን ነይሩ እዩ። ነዚ ፈተናታት እዚ ኩሉ ሰጊርዎ እዩ። ብፍላይ ደርግ ከም ትፈልጦ ንህዝቢ ትግራይ ከጥፍኦ ጠቕሊሉ፣ ካብ ትግራይ ንዝለዓል ዝኾነ ይኹን ተቃውሞ ይኹን ዓመፅ ብሓይሊ ንምንብርካኽ ኣብ ዝገበሮ ምንቅስቃስ መሊኡ ከቃብጾ እዩ ዳርጋ ስታይሉ ነይሩ። ምኽንያቱ ብሓደ ገጽ ድርቂ ኣሎ፣ ስለዚ ዝተደረቐ ህዝቢ ረድኤት ከይረክብ፣ እኽሊ ከይረክብ ብምግባር እዩ። ብኻሊእ ገጽ ከዓ ነዚ እኽልን ረድኤትን ከይረክብ ወይ ከዓ ሰሪሑ ከይበልዕ፣ እዚ ህዝቢ እዚ ከዓ እንደገና ብነፈርቲ ደብዳብ፣ ልዕሊ ካብ 90 ንላዕሊ ዝተደብደባ ገጠራት ትግራይ ኣለዋ ኣብ ትግራይ ውሽጢ። ኣዝዩ በቃ ዝገርም ማለት እዩ። ናይ ንባዕሉ ሓውዜን፣ ጭላ፣ ሳምረ ትወስድ ትኽእል ኢኻ። ህዝቢ፣ በዓል ማይ ቅነጣል እውን ኣሎ። ህዝብስ ብዘይ ምቁራጽ ናይ ነፈርቲ ቁምብላታት ድርበየሉ ማለት እዩ። ያው እዚ ኩሉ መስገደላትን ውፃእ ውረድን እዩ ሓሊፉ እዚ ህዝቢ እዚ። ነቲ ክፉእ ስርዓት ተወጊድዎ መወዳእታ ዝለዓለ መስዋእቲ ተኸፊሉ። ጥዑይ ስርዓት ተዝህልወና ነይሩ ክንዱ ዝኣክል መስዋእቲ ኣይምኸፈልናን ነርና። ዝግበአና ክብሪ ተዝህበና፣ መንነትና ተቐቢሉ ዝነብር ስርዓት ኣብ ኢትዮጵያ ተዝህሉ ነይሩ፣ ንሕና ከላሽን ናይ ምትኳስ ወልፊ የብልናን። እንታይ ደኣ፣ ኣንጻርና ንዝመጸ፣ ከጥፈአና ንዝመጸ ግን መኪትና ጥራሕ ከይኮነስ፣ ሕቑኡ ሴርና ክነወግዶ ከም ንኽእል እውን ብተግባር ርኢና ኢና ማለት እዩ። እዚኣ ጌርና ኣለና። እታ ካልኣይቲ መላፍንቲ ናይ ደርግ ዝነበረት፣ ወይ ከዓ መሓዛ ናይ ደርግ ዝነበረት ድርቂ እያ። እዚኣ ሕዚ እውን እንዳመፀት ትተናኽፈና ኣላ፣ ተዳኽመና ኣላ። እዚኣ ኣብ ምቕራፍ ኣብዚ ሕዚ ዘሎ ወለዶ፣ እዚ ሕዚ ዘሎ ወለዶ ዓብዪ ስራሕ ይፅበዮ። ዝሓሸ ናይ ቴክኖሎጂ፣ ብቴክኖሎጂ ዝተደገፈ ምርምራት ብምክያድ ሓረስታይ ትግራይ ዝሓሸ ኣታዊ ክህልዎ፣ ሓረስታይ ትግራይ ማይ ከመይ ገይሩ ክዕቅብ ከም ዘለዎ ኣብ ምግባር፣ እቲ ኣብ ካልኦት ሞያታት ዘፈራት ተሳተፈ ከዓ ከምቲ እቲ ስርዓት እውን እንድዩ ፀገምና ነይሩ ዝበልናዮ፣ በቲ ስርዓት ተመንጠልናየን እሞ ዳሕራይ ዘምለስናየን ናይ መንነት፣ ናይ ቋንቋ፣ ናይ ባህሊ ጉዳይ ከዓ እቲ ኣብ ካሊእ ምርምርን መፅናዕትን ዘሎ መንእሰይ ከዓ ነዚአን